ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 20 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ዕፉን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ንኡስ ዞባ ናቕፋ ሰፊሕ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። መባእታን ማእከላይን ደረጃ ቤት ትምህርቲ ደቂ ጽንዓ ናይ ናውትን ገንዘብን ሓገዝ ተበርኪቱላ። ኣብ ሱዳን ብሰንኪ ግጭት ልዕሊ 17 ሚልዮን ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ ተገሊጹ። ኣሜሪካ ኣብ ውሽጢ ቓዛ ምቁራጽ ተኹሲ ክግበር እተቕርቦ ዘላ እማመታት ንእስራኤል ዘርብሕ እዩ ተባሂሉ። መንግስቲ ኒካራጓ ልዕሊ 1500 ዘይመንግስታውያን ውድባት ንጥፈታተን ከቋርጻ ወሲኑ። ኣብ ንኡስ ዞባ ድባርዋ ዝተዘርአ ኣብ ማእከል ሕርሻዊ ምርምር ሓልሓለ ዝፈረየ ምሩፅ ዘርኢ ዕፉን ኣብ ጽቡቕ ደረጃ ከም ዝርከብ ሓረስቶትን ክኢላታትን ሓቢሮም። ነቲ ዘርኢ ዝፈተኑ ኣብነታውያን ሓረስቶት ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ዝጥቀምሉ ዝነበሩ ዘርኢ ዕፉን ምስ ድኻሞም ዝዳረግ ምህርቲ ይረኽብሉ ከም ዘይነበሩ ብምሕባር፣ እዚ ብሞያውያን ሕርሻ ሃገርና ዝፈረየ ሓድሽ ዘርኢ ግና ዓብዪ ተስፋ ኣንቢሮምሉ ከም ዘለዉ ገሊጾም። ክኢላታት ብወገኖም ብልጫታት ናይቲ ዘርኢ ድሕሪ ምግላጽ፣ እቲ ንፈተነ ዝተዘርአ ብዝተገብረሉ ክንክን ድሮ ኣብ ምስጋንን ምሽዋትን ከም ዝበጽሐ ኣብሪሆም። ሓላፊ ቤት ጽሕፈት ሕርሻ ንኡስ ዞባ ድባርዋ ኣቶ ግርማይ ተስፋ ሚካኤል ብወገኑ፣ ካብዚ ብኣብነታውያን ሓረስቶት ለሚዑ ዘሎ ዝርከብ ምህርቲ ንሓረስቶት ክከፋፈል ምዃኑ ሓቢሮም። ኣብ ንኡስ ዞባ ናቕፋ ፍግረ መሬት ንምክልኻልን ኣከባቢ ንምርጋእን ኣድማዒ ንጥፈታት ምዕቃብ ማይን ሓመድን ይካየድ ኣሎ። እቲ ብምትሕብባር ቤት ጽሕፈት ሕርሻ፣ ምምሕዳር ንኡስ ዞባን ምምሕዳራት ከባብን ኣብ ሕሩም ሕዛእቲ ሻካን ፊደልፐን ዝሰላሰል ዘሎ ንጥፈታት፣ ምስራሕ ዛላታትን ከትርታትን ምኹዓት ጎዳጉድን ምትካል ፈልስታትን ዘጠቓልል እዩ። ይቕረታ፣ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ናቕፋ ኣቶ ተስፋ ኣለም ዘውዴ ብወገኑ ብሓፈሻ ኣስታት 30,000 ሜትሮ ዛላ ከም እተሰርሐ፣ 51,000 ጎዳጉዲ ከም እተዃዕተን ልዕሊ 20,000 ፈልሲ ከም እተተኽለን ብምጥቃስ፣ ዝተተኽለ ፈልስታት ንምዕቃብ ተራን ኣበርክቶን ሕብረተሰብ ወሳኒ ምዃኑ ኣገንዚቦም። ኣዛዚ ኣብቲ መደብ ዝተሳተፈት ቦጦሎኒ ተኪኤ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ኣብ መደባት ልምዓት ብሓፈሻ፣ ምዕቃብ ሓመድን ማይን ድማ ብፍላይ ኣብ ጎኒ ህዝቦም ኮይኖም ምስርሖም ከም ዘሐብኖም ገሊጹ። እቲ ወፍሪ ክሳብ ዝመጽእ ወርሒ መስከረም ከም ዝቕጽል እቲ ሓበሬታ ብተወሳኺ ኣፍሊጡ ኣሎ። ናይ መባእታን ማእከላይን ደረጃ ቤት ትምህርቲ ደቂ ጽንዓ 40,000 ናቕፋ ዝወደአ ናውቲ ትምህርቲ፣ ከምኡውን 10,000 ናቕፋ ገንዘባዊ ሓገዝ ተበርኪትላ። እቲ ብስድራ ቤት ነፍስሄር ሰሎሞን ብላታ ካሕሳይ ዝተበርከተ ንብረት፣ ከብሒ፣ ሴድያታት፣ ጥዋሉን ካልእን የጠቓልል። ርእሰ መምህር ናይታ ቤት ትምህርቲ መምህር ተስፋ ልደት ሃይለ ብዝሃቦ ሓበሬታ፣ ነገዳስነት ናይታ ቤት ትምህርቲ ኣብቲ ከባቢ ብምጥቃስ፣ እቲ ዝተረኽበ ሓገዝ ኣብ ምሕያል መስርሕ ምምሃርን ምስትምሃርን ኣስተዋጽኦ ከም ዝህልዎ ገሊጹ። ካብ ኮሚቴ ቤት ትምህርቲ ኮሎኔል ዘወንጌል ናላዊ ብወገኑ ስለቲ ዝተገብረ ሓገዝ ምስጋና ብምቕራብ፣ ኣብ መጻኢ ጽገና መናድቕ፣ መሳኹቲ፣ ማዕጹን ቀጽርን ንምስልሳል መደብ ከም ዘሎ ገሊጹ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ድባርዋ መምህር ዞሚ መንግስተኣብ ድማ፣ መስርሕ ምምሃርን ምስትምሃርን ንምሕያል ብገበርቲ ሰናይ ዝተወስደ ተበግሶ ብኻልኦት እውን ክሰዓብ ኣዘኻኺሮም። መባእታን ማእከላይን ደረጃ ቤት ትምህርቲ ደቂ ጽንዓ ካብ ድባርዋ 20 ኪሎ ሜተር ንሸነኽ ደቡብ እትርከብ ኮይና፣ ንዓድታት ደቂ ጽንዓ፣ ጭዓ፣ ጽንዕቶ፣ ዓዲ በሊሕ፣ ዓዲ ናህባይን ዓዲ ሓርቦን ኣገልግሎት ትህብ። ኣብ ምምሕዳር ከባቢ ዓሊ ግድር ምስ ዘሎ ጥሉል ክራማት ክኽሰት ዝኽእል ተርእዮ ሕማም ዓሶ ንምክልኻል ኣብ ጽሬት ኣከባቢ ዘተኮረ ማእቶታዊ ንጥፈታት ይሰላሰል ኣሎ። ኣመሓዳሪ ናይቲ ምምሕዳር ከባቢ ወይዘሮ ኣኽበረት ዮሴፍ ንኤሪና ኣብ ዝሃበቶ ሓበሬታ፣ እቲ ማእቶት ጣንጡ ዝፋረያሉ ማይ ዘዕቁር ጎዳጉዲ ምድፋን ከምኡውን ንመጓዓዝያ ኣጋርን ተሽከርከርትን ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያታት ምድልዳል ከም ዘጠቓልል ገሊጻ። ኣብቲ ስራሕ መዓልታዊ ኣስታት 350 ዓቕሚ ሰብን ኣስታት 300 ካሮሳታትን ይሳተፍ ከም ዘሎ እውን ሓቢራ። ምስ ዘሎ ጥሉል ክራማት ተርእዮ ዓሶ ተቐላቒሉ ከም ዘሎ ዝሓበረት ወይዘሮ ኣኽበረት፣ ነቲ ሕማም ንምቁጽጻር ህዝቢ ምስ ትካላት ጥዕና ብምትሕብባር ሜላታት ምክልኻል ሕማም ዓሶ ብግቡእ ከተግብር ተማሕጺና። ነበርቲ ብወገኖም ነድማዕነት ናይቲ ስራሕ ሓገዝ ማሽነሪ ክግበረሎም ተላብዮም። ዜና መስዋእቲ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ተኣላይ ስንክልቲ ገዲም ተጋዳሊት ሶፊያ እድሪስ መሓመድ ዑመር ኣብ መበል 61 ዓመት ዕድሚኣ ብሕማም ተሰዊኣ። ኣብ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈት ተጋዳሊት ሶፊያ ክሳብ ምሉእ ናጽነት ንህዝባን ሃገራን ብልዑል ተወፋይነት ዝተቓለሰት ሓርበኛ እያ። ስነ ስርዓት ቀብራ ድማ ሎሚ 20 ነሓሰ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ብመስዋእቲ ገዲም ተጋዳሊት ሶፊያ እድሪስ ዝተሰምዖ መሪር ሓዘን እናገለጸ ንስድራ ቤታን መቃልስታን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ድማ ደጊመ ብኽብሪ ዕድመኩም። ኣብ ሱዳን ብዝቕጽል ዘሎ ዕጥቃዊ ግጭት ልዕሊ 17 ሚልዮን ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ ጸብጻባት ውድብ ሕቡራት ሃገራት ኣፍሊጦም። ብሰንኪ እቲ ልዕሊ 16 ወርሒ ኣቑጺሩ ዘሎ ግጭት፣ ልዕሊ 5 ሚልዮን ቆልዑ ክመዛበሉ እንከለዉ፣ ብዙሓት ኣብያተ ትምህርቲ ተዓጽየን፣ ዝተረፉ ድማ መዕቆቢ ተመዛበልቲ ኮይነን ምህላወን ተሓቢሩ። እቲ ኲናት ብዝሰፍሐ መልክዑ ይቕጽል ብምህላዉ፣ ኣብታ ሃገር ተኸሲቱ ዘሎ ኩሉ መዳያዊ ቅልውላው መሊሱ ክኸርር ከም ዝኽእል እዩ ዝእመት ዘሎ። ነቲ ግጭት ንምህዳእ ዛጊት ዝተወስደ ተበግሶ ኣብ ርእሲ ምብዝሑ ዝተወሃሃደ ስለ ዘይኮነ፣ መሰረታዊ ፍታሕ ከምጽእ ኣይከኣለን ዘሎ። ብዘይካዚ፣ ገለ ሃገራት ነቶም ተቓወምቲ ዝገብርዎ ወተሃደራዊ ደገፍ ነቲ ኩነታት ካብ ዘብእስ ዘሎ ረቋሒታት ከም ዝኾነ እዩ ዝግለጽ። ኩነታት ሱዳን፣ ውድብ ሕቡራት ሃገራት ብዝተሳተፎ ዝሰፍሐ ናይ ጎረባብቲ ሃገራት ኣልያ ዝሓሸ ፍታሕ ክረክብ ከም ዝኽእል መንግስቲ ኤርትራ ኣስሚሩሉ ከም ዝነበረ ዝዝከር እዩ። በቲ ካብ ወርሒ ሚያዝያ 2023 ዝቕጽል ዘሎ ዕጥቃዊ ግጭት ኣስታት 16,000 ሰባት ከም እተቐትሉን ሚልዮናት ከም እተመዛበሉን እዮም ጸብጻባት ውድብ ሕቡራት ሃገራት ዝጠቕሱ። ኣሜሪካ ኣብ ወሽመጥ ቃዛ ምቁራጽ ተኹሲ ክግበር እተቕርቦ ዘላ ተደጋጋሚ እማመታት እስራኤል መጥቃዕትታት ንኽትቅጽል ግዜን ዕድልን ዝህብ ምዃኑ ብምንቅስቓስ ሓማስ ወቒሱ። ትማሊ 19 ነሓሰ ምስ ቀዳማይ ሚኒስተር ቤንያሚን ነታንያሁ ዝተዘራረበ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ እስራኤል ነቲ ሓድሽ እማመ ምቁራጽ ተኹሲ ከም እተቐበለቶ ብምግላጽ፣ ክልቲኡ ወገናት ንትግባሪኡ ክጽዕር እዩ ጸዊዑ። ይኹን እምበር፣ እቲ እማመ ንእስራኤልን ኣሜሪካን ዘርብሕ፣ ንፍልስጤማውያን ግና ናብ ተወሳኺ ቅልውላው ዝሸምም ከም ዝኾነ እዩ ምንቅስቓስ ሓማስ ገሊጹ ዘሎ። እስራኤል ሎሚ 20 ነሓሰ ኣብ ከተማ ካን ዮኑስ ኣብ ዝርከብ ትካላት ጥዕናን ትምህርትን ብዘካየደቶ ደብዳብ ኣስታት 60 ሰባት ከም እተቐትሉ ዝጠቐሰ ምንቅስቓስ ሓማስ፣ ኣሜሪካ ነቲ መጥቃዕቲ ብስቕታ ምሕላፋ እቲ እተቕርቦ ዘላ እማመ ስማዊ ምዃኑ ከም ዘነጽር ኣረዲኡ። እስራኤል ኣቐዲሙ ክቐርብ ንዝጸንሐ እማመታት ምቁራጽ ተኹሲ ጸማም እዝኒ ሂባቶ ጥራይ ዘይኮነ፣ ባይቶ ጸጥታ ንዘሕለፎ ውሳኔ እውን ከም ዝነጸገቶ ጸብጻባት የረድኡ። ካብ መወዳእታ 2023 ንእስራኤል ኣስታት 18 ቢልዮን ዶላር ወተሃደራዊ ደገፍ ገይራ ዘላ ኣሜሪካ፣ ተወሳኺ ደገፍ ንምልኣኽ እውን ድልውቲ ከም ዘላ እያ እትሕብር። ኣሜሪካ ንእስራኤል ንምድሓን ኣብ ዞባ ማእከላይ ምብራቕ ረብሓታታ ንምስማርን ኣቐዲማ ሚሳይላት ዝዋደደለን ሳብማሪናትን ዓርሞሸሽ መራክብ ኲናትን ከም ዝለኣኸት ዝዝከር እዩ። መንግስቲ ኒካራጓ ጠንቂ ውሽጣዊ ጸገማት ሃገሩ ክኾና ምጽንሐን ዝገለጸን ልዕሊ 1500 ዘይመንግስታውያን ውድባት ንጥፈታተን ከቋርጻ ወሲኑ። እተን ትካላት ሕንፍሽፍሽን ምጥፍፋእን ዘተባብዕ ንጥፈታት ከካይዳ ከም ዝጸንሓ ብምውቃስ እዩ እቲ መንግስቲ ነቲ ስጉምቲ ከም ዝወሰደ ሓቢሩ ዘሎ። ኣቐዲሙ እውን ልዕሊ 4000 ዘይመንግስታውያን ውድባት ብተመሳሳሊ ክሲ ከም ዝኣገደ ጸብጻባት የነጽሩ። ፕሬዚደንት ኒካራጓ ዳንኤል ኦርቴጋ ገለ ካብተን ውድባት ምስ ኣሜሪካ ብምትሕብባር ኣብ ሃገሩ ስለያዊ ንጥፈታት ከካይዳ ከም ዝጸንሓ እዩ ወቒሱ። ኣሜሪካ ኣብ ልዕሊ ኒካራጓ በይናዊ ዘይሕጋዊ እገዳ ኣጽኒዓ ከም ዘላ ዝፍለጥ እዩ። መንግስቲ ቬኔዙዌላ እውን ዘይመንግስታውያን ውድባት ጠንቂ ጸጥታዊ ጸገማት ይኾና ከም ዘለዋ ብምውቃስ፣ ንጥፈታተን ከቋርጻ ምዃነን ኣብ ዝሓለፈ ቀረባ ግዜ መጠንቀቕታ ከም ዝሃበ ተገሊጹ ኣሎ። ሓያሎ ዘይመንግስታውያን ውድባት መሳርሒ ትካላት ስለያ ሃገራት ምዕራብ ክኾና ምጽንሐን ጸብጻባት የረድኡ። ኣብ ፓኪስታን ዝወቅዕ ዘሎ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 215 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት ናይታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ተፈጥራዊ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ብዘይካዚ በቲ ዕልቕልቕ ኣስታት 2000 ኣባይቲ ብምዕናው ዓሰርተታት ኣሽሓት ሰባት ከም እተመዛበሉ ተፈሊጡ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ክሳብ ወርሒ መስከረም ክቕጽል ከም ዝኽእል ይእመት ስለ ዘሎ፣ ክሳራታት ክውስኽ ተኽእሎ ኣሎ። ኣብ ፓኪስታን ኣብ ዓመተ 2022 ብዝተኸስተ ተመሳሳሊ ሓደጋ ልዕሊ 1700 ሰባት ከም ዝሞቱን ኣስታት 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ናይ ሽዑ ጸብጻባት ይሕብሩ። ኣብ ሰሜናዊ ምዕራብ ገማግም ባሕሪ ቬኔዙዌላ ተኸሲቱ ዘሎ ላሕኩ ነዳዲ ኣከባብያዊ ብከላ ስዒቡ። እቲ ኣብ ሰፊሕ ማያዊ ኣካላት ተኸሲቱ ዘሎ ላሕኲ ንምንጽሁ ነዊሕ ግዜ ከም ዝወስድን ሳዕቤናቱ መሊሱ ክዛይድ ከም ዝኽእልን ተጣበቕቲ ኣከባቢ ኣሚቶም። ብሰንኪ እቲ ተርእዮ ኣብ እቲ ከባቢ ዝካየድ ዝነበረ ምግፋፍ ዓሳን ካልእ ንጥፈታት ባሕርን ንግዚኡ ተቋሪጹ ከም ዘሎ መንግስቲ ቬኔዙዌላ ኣፍሊጡ ኣሎ። እቲ ሓደጋ ካበይ ከም እተበገሰ ንምፍላጥ መርመራ ይካየድ ከም ዘሎ ሰብ መዚ እታ ሃገር ሓቢሮም። ላሕኩ ነዳዲ ካብ ቀንዲ ጠንቅታት ብከላ ማያዊ ኣካላት ኮይኑ ከም ዘሎ ጸብጻባት የረድኡ። ሓባራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ክቋረጽ ዝጽውዕ ሰላማዊ ሰልፊ ትማሊ 19 ነሓሰ ኣብ ከተማ ሶል ደቡብ ኮርያ ተኻይዱ። እቲ ሓባራዊ ወተሃደራዊ ንጥፈታት ንቕልውላው ሓውሲ ደሴት ኮርያ መሊሱ የኽሮ ከም ዘሎ ዝገለጹ እቶም ሰልፈኛታት፣ ብህጹጽ ደው ክብልን ሰራዊት ኣሜሪካ ካብ ሃገሮም ክወጽእን ጸዊዖም። ሓባራዊ ልምምድ ክልቲኣተን ሃገራት እቲ ቅልውላው ብዘተ ከይዓርፍ ቀንዲ ዕንቅፋት ኮይኑ ከም ዘሎ እዮም እቶም ሰልፈኛታት ወቒሶም። ኣብ ደቡብ ኮርያ ንህላወ ሰራዊት ኣሜሪካ ዝቃወም ሰላማዊ ሰልፊ ክካየድ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። ኣብ ደቡብ ኮርያ ጥራይ ዘይኮነ ኣብ ጃፓን እውን ነቲ ወተሃደራዊ ወፍሪ ዝቃወም ሰልፊ ክካየድ ጸኒሑ እዩ። ኣብ ደቡብ ኮርያን ጃፓንን ኣስታት 80,000 ወተሃደራት ኣዋፊራ ዘላ ኣሜሪካ ነቲ ወፍሪ ተስፍሖ ምህላዋ ጸብጻባት የረድኡ። ኣባል ኔቶን ኣውሮጳ ሕብረትን ዝኾነት ሊትዌንያ ኣብ ግዝኣታ መዓስከር ሰራዊት ጀርመን ክድኮን ኣፍቂዳ። በዚ መሰረት እዚ ጀርመን ልዕሊ 4000 ወተሃደራት ዝሕዝ መዓስከር ብምድኳን ካብ መወዳእታ 2027 ዓመተ ምህረት ጀሚሩ ከተስፍረሉ ምዃና ተፈሊጡ ኣሎ። እቲ ወተሃደራዊ ስምምዕ ዝምድና ክልቲኣተን ሃገራት ንምድንፋዕ ምዃኑ እኳ እንተተገልጸ፣ መቐጸልታ ናይቲ ኔቶ ንሩስያ ንምድራት ከካይዶ ዝጸንሐ ዘመተ ምዃኑ ተንተንቲ ይሕብሩ። በዚ ኸኣ ሩስያ ንምዕባለ ናይቲ ኣብ ጎረቤታ ሊትዌንያ ዝህነጽ ዘሎ መደበር ብዕቱብ ከም እትከታተሎን መልሰ ግብሪ ከም እትህበሉን ብኣግኡ ይእመት ኣሎ። ሊትዌንያ ንባጀት ምክልኻል ኣብዚ ዓመት እዚ ናብ 3 ሚእታዊት ካብ ጃምላ ሃገራዊ እቶታ ክብ ከም ዘበለቶ ዝዝከር እዩ። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኣውሮጳ ዘካይዶ ዘሎ ምስፍሕፋሕ ነቲ ዞባ ኣብ ጸጥታውን ወተሃደራውን ቅልውላው ይሸሞ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩስያን ኣዘርባጃንን ጸጥታዊ፣ ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ዝተበጽሐ መራሕቲ ክልቲኣተን ሃገራት ትማሊ 19 ነሓሰ ኣብ ከተማ ባኩ ኣዘርባጃን ኣብ ዘካየድዎ ርክብ እዩ። ፕሬዚደንታት ቭላድሚር ፑቲንን ኢልሃም ኣሊየቭን ኣብ ርክቦም ቁጠባዊ ሽርክነት ሃገራቶም ንምምዕባል ንግዳዊ ምልውዋጥ ክዛይድ ክረዳድኡ እንከለዉ፣ ዞባዊ ጸጥታ ንምውሓስ ድማ ምትሕብባሮም ከም ዘሐይሉ ኣፍሊጦም ኣለዉ። ሩስያ ኣብ መንጎ ኣዘርባጃንን ኣርሜንያን ተፈጢሩ ንዘሎ ዘይምቅዳው ብሰላም ንምዕራፍ እተካይዶ ጻዕሪ ከም እተሐይሎ እውን ፕሬዚደንት ፑቲን ኣብቲ ርክብ ሓቢሮም። ኣርሜንያን ኣዘርባጃንን ኣብ ዓመት 2020 ድሕሪ ዘካየድኦ ንሽዱሽተ ሳምንታት ዝቐጸለን ህይወት ልዕሊ 6500 ሰባት ዝቐዘፈን ዕጥቃዊ ግጭት ሩስያ ንምህድኡ ኣብቲ ከባቢ ዓቃብ ሰላም ሰራዊት ከም ዘዋፈረት ዝፍለጥ እዩ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ዕፉን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ንኡስ ዞባ ናቕፋ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። መባእታን ማእከላይን ደረጃ ቤት ትምህርቲ ደቂ ጽኑዓ ናይ ናውትን ገንዘብን ሓገዝ ተበርኪቱላ። ኣብ ሱዳን ብሰንኪ ግጭት ልዕሊ 17 ሚልዮን ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ ተገሊጹ። ኣሜሪካ ኣብ ወሽመጥ ቃዛ ምቁራጽ ተኹሲ ክግበር እተቕርቦ ዘላ እማመታት ንእስራኤል ዘርብሕ እዩ ተባሂሉ። መንግስቲ ኒካራጓ ልዕሊ 1500 ዘይመንግስታውያን ውድባት ንጥፈታተን ከቋርጻ ወሲኑ። ክቡራትን ክቡራንን፣ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም ብወገነይ።